شالوم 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 بيتسب እግዚአብሔር አምላክ ሰላም ጸጋና ክርስቶስ ምስኩልኩም አና ሆኩም ሰላህ አዲኔ ካብ ሲአርጂ ኢንተርናሽናል ቸርች ሎም ድማ ነዚ መዓልት ዝኾን ቃል ሓቢርና ክንካፈሊና ፍልሊ ዕሽር ሞባእ ዘርኢ ዝብል ክንሪና ሎሚ ፍልሊ ዕሽር ሞባእ ዘርኢ ዕሽር ሞባእ ወይ ድማ ኦፈሪንግ ዘርኢ እንታይ ፍልሊ ኣለዎ ብዙሕ ሰብ ሓደ ድመስሎም ኣሎ ግን ሰለስቲኦም ሓደ ይኮኖም ሰለስቲኦም ከ በበይኖም እዮም ሰለስቲኦም ከ ኣዝዮም ኢምፖርታንት እዮም اوكي መጀመርታ ዕሽር ድብል ክንሪና ዕሽር እንታይ ማለት እዩ ዕሽር እግዚአብሔር አምላኽና ስለዝኾነ ንአምላኽና ካብቲ ንሱ ጸጋን ኃይልን ሂቡ ባሪኹ ጥዕና ባሪኹ ኃይሊ ሂቡ ክንሰርሕ ኣፍደገ ከፊቱ ዘእተናዮ አታዊ ንስኻ ኢኻ እዚ ሁሉ ጌርካለይ ኢልና ንአምላኽና ምላሽ እንህበሉ ካብታ አምላኽ ዝሃበና 10% ንእግዚአብሔር አምላኽ ንቤቱ እንእትወን እየን ዕሽር ንድላይና ክንጥቀመሉ ኣይፍቀደናን ምክንያቱ ዕሽር ናትና ይኮነን ዕሽር ናይ አምላኽና እዩ እንተዳ ንሕና እግዚአብሔር አምላኽና ኢልና ነምልኾ ኮይና እሱ ድማ ካብትናትኩም ኩሉ አታው ዕሽር ናተይ እዩ ስለዝበለና ካብ ኩሉ አታዊና 10% ንገለ ይእኸለና ኣይእኸለና ብዘይ ገድስ ተቃላጢፍና ግን 10% ንአምላኽና ከነውፃ ኣለና እተን 10% ግን ብዙሕ ጠቕምለዎን እዚ ገንዘብ ዓመፃ ኢልወሎ ሪኢኹም ነዚ ገንዘብ ዓመፃ በተቀዳሜት ነውፃ ዘለና 10% ዘርኢ ንቅዱሰ ኢና ዘለና استقدس خا إيد سيطان يقربون which means أبناتنا أتاو كل إيد سلاي نخيركب النقدس له من قدي عشري كاب أدم حليفو نجزي أبيهر إذا كل أتي يزوله كابا خاي خوينو اللي مو تينكيو النبلولو عشرنايو متحف قدس كم زيبل أب إذا فترة 14 كاب 10 ملكت أديق نقول سالم دما نسخ أكهن لعل أملاخ إنجرا وينن أمتأ نسخ دما أبرام بتلعل الأملاخ قويتا سماين مدرن بروخي خون أتتألا أتغا أبئدك أحلف ذهبك لعل أملاخ كأب بروخي خون إلو باروخو أبرام دما كاب كل عشر حبو أبراهام دما كاب كل عشر حبو ريخم أبراهام عشر كابيه وكاب تخل أملاخ ذهبون زباروخون باريخ كانيخا هيب كانيخا كابا خاي خوينو اللي أملاخ يلو دما اتن 10% بأن دما نجزي أبير كبارخو خلو نرئي سلازي عشر عب نفس وكف كريستنا هيوتنا نتوم استردقنا كنقبرو يقبقنا يو عب عشر بزح برخت قالو يو متحف قدس كزارب كله عب ميلكياس معرف سلسته قصيشهم منتخن زيبل سبدون أملاخ كسرقو يخونولو إيو نسخاتكم جن سرقكمني بمنتاي مو إنا سرقنا كخاتبلو بعشر بموبان إخوم نسخاتكم هزبي بملاءاتكم سرقكمني إخوم مو بمرقم ترقمكم عبيتي مقبي كخون عشر زبالة كله نابيت مزقب أمتقوه شعوه مساخد تسماي انت زي كفت كلكم برغد ما بزي لك انت زي فسيسولكم بزي تعذبوني يبل اجزي أبيهر قويتا سرايد بتعمي يزقرم 20 موبااني لولو مخنياتو تن موبا اوفرينج أبكل تخفيلنا إنا خرين نقرقن اجزي أبيهر أملاخ حدا نقريلو 20 ناتو مخانو سلازفلت نتناتي وسيدكم مموسركم نيهم يلو እግዚአብሔር አምላኽ ስሙ ይባረክ ነገር ግን ይሉ 10 ሞና ቤታያትዎ መባኩም ሞና ቤታያትዎ ሽዑግን መሳኹት ሰማይ ከፊተ እንተ ዘይባሪኸኩም ስተዓዘቡን ይሉ በኻላ አዘራርባ ህይወትና ካብ ክብርና ኣብ ክብር ካብ በረኸትና በረኸት ናትና አታው ድማ ኢድ ጸላኢ ከም ዘይትንክፎ እንገብረሉ መንገዲ በዕሽርና እሙናት እንተዳአ ኮይናዩ ይእከለና ኣይእከለና እሙናት ሙኻና ግን ከምዛ አኽለና ክገብረልና እዩ ብዙሓት ሰባት ኣይተኣኸለን ወሒዱልና እንዳበሉ ዕሽር ንኻልእ ነገር እዮም ልጥቆ ملو إزجن جيجايو مخنياتو كومو بمقبارنا مليسنا إنا ننقل እግዚአብሔር ይባረክ ስለዚህ 10 ንሰባይ ወሃብንዩ 10 ነገልገልቲ ወሃብንዩ 10 ንዝደለኻዮ አይ ወሃብንዩ 10 ነታናትካ ቤተክርስቲያን ሓሊፍካው ንኻለ ቤተክርስቲያናት አይ ወሃብንዩ 10 ነታት ምግበካን ተዕቢየካን ዘላ ቤተክርስቲያን በአጌርካ ንእግዚአብሔር ኢኻ እትህቦ ካብو ሓሊፍና እትኻለ ድማ ሞባ تبهال ويدما offering تبهال أبكلت مقيلنا كنرينا offering أبكلت ندحر مقيلنا يو أتحدى نايفتا وهبتنا نبيت أملاخ النوم صويو نايفتا وهبتنا به بزبلنا أبزدلنا هين ساعات نأملاخ نبيتو النوم صو بقود ما نأملاخنا النملو خلو من قديم أتخال أي part جنا offering
the first fruit ዝበሃል ወይ ድማ በኹር እቶትና እሱ ድማ ናብ ቤት እግዚአብሔር ከአቱ ይግባዩ በኹር እቶት ማለት ኣብ ህይወትኩም ንኣብነት በስራሕ ተዳ ሓፋቢሎም ደሞስኩም ወሲኹሞ ናይ መጀመርታ ዝተወሰኸ በኹር ስለዝኾነ ናብ ቤት አምላኽ ከአቱሎ በኹር ውህበትኩም the first fruit ናብ ቤት ይምጻኢሊ እግዚአብሔር ስለዚ በፈርስት fruit ድማ ንእግዚአብሔር አምላኽ ከባይኻ ይኾይኑልና ኢልና ክንባርኾ ይግበአና እዩ እቲ ናይ መጨረሻ ግና ዘርእዩ እዚ ዘርኢ ድማ ናይ እምነት ውህበትና ብዝደለናዮ መንገዲ ማለት ብናይ መንፈስ ቅዱስ ምርሒት ኣብ ህይወትና ገለ ዕቤት ክንደሊ ከለና ነቲ ዕቤት ዝኸውን ናይ እምነት ዘርኢ ክንዘርእ ንኽእል ኢና ንኣብነት 100,000 ከተእትዉ ትደልዩ እንድሕር ኣለኹም ናይ 100,000 ናይ እምነት ዘርኢ 10,000 ክዘርኡ ትኽእሉ ኢኹም ተን 10,000 ክዘርእዎ እንከለኹም 100,000 እንዳረኣኩም እንተደኣ ብእምነት ዘሪእኩመን እሰን መንገዲ ናይቲ 100,000 ክኾናልኩም ይኽእላ እየን እዚ ዘርኢ እዚ ኣብ ሓደ ጽሑፍ ኣብ ቀዳማይ ነገስ ምዕራፍ 17 ቀዳማይ ነገስ ምዕራፍ 17 ካብ ጥቕሲ 8 ተንስ እሞ ናብ ሱርጵጣ ናይ ሲዶና ኪድ ኣብኡን ተቐመጥ እንሆ ኣብኣ ሓንቲ መበለት ሰበይቲ ክትምግበካ ኣዚዘ ኣለኹ ዝብል ቃል እግዚአብሔር ድማ መጸ ተንሲኡ ኸኣ ናብ ስርጳታ ከደ ናብ ደገ እታ ከተማ ምስ መጸ ድማ እንሆ ዕንጨይቲ እተኣሪ መበለት ሰበይቲ ኣብኡ ነበረት ንዓኣ ኸኣ ፀዊዑ በጃኺ ዝሰትዮ ሒደት ማይ በቃሓ ጌርኪ ኣንጸለይ በላ ከተምጽእ ኢላ ምስከደት ድማ በጃኺ ናብ ኢድኪ ቁራስ እንጌራ ተማልእለይ ኢሉ ጸዋዓ ንሳኻ ህያው እግዚአብሔር ኣምላኽ እዩ ኢለ ብጀካ ሸልገት ሓርጭ ኣብ ዕትሮ ሒደት ዘይቲ ኣብ መቐርሰሚቶ እንጌራስ የብለይን እኒኹ ከኣ ክልተ ዕንጨይቲ ኣሪ ኣለኹ ኣቴ ድማ ንዓይን ንወደይን ክንክቶ እሞ በሊዕናዮ ክንመውት ኢና በለት ኤልያስ ከኣ ኣይ ትፍርሂ ኪዲ ከምቲ ዝበልክዮ ግበሪ ቅድም ግና ካብኡ ንዓይን እሽቶ ቅጫ ሰንኪትኪ ኣምጽእለይ ድሕሪኡ ድማ ንዓኽን ንወድኽን ሰንከቲ እግዚአብሔር ኣምላኽ እስራኤል ከምዚ ይብል ኣሎ እሞ ክሳዕታ እግዚአብሔር ንምድሪ ዝናብ ዘዝንበላ መዓልቲ ሓርጭ ካብ ዕትሮኺ ኣይውዳእን እቲ ዘይቲ እውን ካብ መቐርሰሚቶኺ ኣይጎድልን በላ ከይዳ ኸኣ ከምቲ ኤልሳዕ ዝበላ ገበረት ንሳን ንሱን ቤታን ድማ ብዙሕ መዓልቲ በልዑ ከምቲ ቃል እግዚአብሔር ብኤልያስ እተዛረቦ እታ ሓርጭ ካብ ዕትሮ እቲ ዘይትውን ካብ መቐርሰሚቶ ኣይጎደለን ርኢኩም እዛ ሰበይቲ ኣብ ኢዳ ዝነበረ ሒደት እዩ ኣብ ኢዳ ዝነበረ እንተ ትበልዖ ብኡ ጌራ መወደአት ነይራ ምስ ወዳ ነገር ግን ኣብ ኢዳ ዝነበረ ናፍቲ ናይ ኣምላኽ ሰብ እያ ዘርያቶ ናፍቲ ናይ ኣምላኽ ሰብ ምስ ዘርአቶ እግዚአብሔር ኣምላኽ ኣብ ህይወታ ትእምርትን ተኣምራትን ክገብር ጀሚሩ ረእዩ ሕዋት ዘትረፍርፍ ነገር ክገብረላ ነታ ሰበይቲ ወሲኑ ነይሩ እዩ እቲ ዘትረፍርፍ ነገር ግን ኣፍተን ውሑዳት ኣብ ኢዳ ዘለዋ እዩ ነይሩ ስለዚ ኣብ ኢዳ ዘሎ ብመሪሕነት ናይ መንፈስ ቅዱስ እንተ ዘሪኣቶ ናብ ኤልያስ ከተትረፍርፍ እያ እንተ ደኣ ነተን ኣብ ኢዳ ዘለዋ ዘርኢ በሊዓተን ግን ዘርኢ ዝበልዕ ብኡ ገይሩ ይውዲ እዩ ስለዚ እዚ ዘርኢ ንብሎ ድማ ብናይ መንፈስ ቅዱስ ምርሒት ተመሪሕኩም ምናልባሽ ንናይ እግዚአብሔር ኣገልገልቲ ዝርኡ ክብለኩም ይኽእል ክትዘርኡለኩም ምናልባሽ ንኻልእ ነገራት ዝርኡ ክብለኩም ይኽእል ጥራሕ ብናይ መንፈስ ቅዱስ ምርሒት በታ ኣውሽጥኩም ዝመጸልኩም እግዚአብሔር ነቲ ዝርኡዎ ዝበለኩም ከድኩም ብእምነት ኣሚንኩም እንተ ደኣ ዘሪእኩም ዝዘርአየ ዓጺድ እሞ ብዙሕ ዓጺድ ከኣ ክትረኽቡሉ ኢኹም ስለዚ እዚ ዘርኢ ድማ ብናይ መንፈስ ቅዱስ ምርሒት ኣውሽጥና ብዝመጹልና ሰባት ኣሕዋት ክኾኑ ይኽእሉ ኣገልገልቲ ክኾኑ ይኽእሉ ዝርኡሎም ተይልኩም ከድኩም ዝርኡ ምኽንያቱ ኣብኡ ተኣምራት ኣቐሚጡልኩም ኣሎ ብምዝራእ እታ ሰበይቲ እዛ ሰበይቲ ንኤልያስ ብምዝራእ ጥራሕ ኣብ ዘትረፍርፍ በረኸት እያ እንተ ደይ ትዘርእ ነይራ ብኤልያስ ግን ብድኽነት መወደእታ ህይወታ ስለዚ ገለገለ ነጥብታት ናይ ዘርኢ ነዚ ይወስሉ እግዚአብሔር ኣምላኽ ንኹልኩም ይባርኽኩም ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይ ተቐበልኩም በዚ መዓልቲ ንጎይታ ክትቅበሉ ይዕድመኩም እቶም ክትቅበሉ ድወሰንኩም እዛ ጸሎት ምሳይ ጸልዩ እግዚአብሔር ኣቦ ስለ ወድኻ ኢየሱስ የመስክነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ድተሰቀለ ዕዳ ኃጢአተይ ከም ድኸፈሎ يأمن الله كم زموتلي يأمن الله بسالزيت معلتي كم موتات كم استنسأ أبيمان أملاك كم استقمت يأمن الله كبزا ساعات بشم يسوس كريستوس بمأماني حدش فترة ولد أملاك كوين الله منفس قدوس بأمنة أقبلك الله آمين كسابير أملاك يبارك